ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ርሑስ በዓል ዒድ ኣልፈጥር ንመላእ ህዝቢ ኤርትራ፣ ብፍላይ ድማ ንኣመንቲ ምስልምና እናበልና፣ ናይ ሎሚ ሶኒ 2 ጉንበት 2022 ዜና እንሆ። ፈለማ ኣርእስታቱ። ምስቲ ብሃይማኖት ዝተበገሰ ግጭት ብዝተኣሳሰር መንግስቲ ኢትዮጵያ 280 ሰባት ኣሲሩ። ቁጽሪ ኣብ ምዕራባዊ ዳርፉር ናይ ዝሞቱ ሰላማውያን ሰባት ናብ 200 ክብ ኢሉ። ልፍንቲ ሃገራት ዓረብ ኣብ ኲናት ዝማረኾም 163 ኣባላት ሑቲ ክፈትሕ ምዃኑ ኣፍሊጡ። ሬድዮ ኤረና። ዕለታዊ ዜና። ኣብ ኢትዮጵያ ምስቲ ብዝሓለፈ ሰሙን ኣብ መንጎ ኣመንቲ ምስልምናን ክርስትናን ዝተወልዐ ግጭት ብዝተኣሳሰር መንግስቲ እታ ሃገር 280 ሰባት ኣብ ትሕቲ ቀይዲ ከም ዘእተወ ተገሊጹ። ማዕከናት ዜና ኢትዮጵያ ኣብ ዝሃብኦ ሓበሬታ፣ ፈደራላዊ መንግስቲ እቶም ተቐይዶም ዘለዉ ሰባት ብናይ ወጻኢ ሓይልታት ተመዊሎም ኣብታ ሃገር ሕንፍሽፍሽ ክፈጥሩ ፈቲኖም ክብል ክሲ ከም ዘቕረበሎም ኣቃሊሐን። ነቲ ፍጻሜ ዘጻሪ ብኣባላት ጸጥታ ዝቖመ ፍሉይ ሓይሊ ዕማም ከም ዘዳለወ ዝገልጽ መንግስቲ ኢትዮጵያ፣ ፍሉያት ሰብ ረብሓ ዝበሎም ሓይልታት ነቲ ግጭት ብመንገዲ ማሕበራዊ መራኸቢታት የጓሃርዎ ኣለዉ ክብል ከሲሱ። ላዕለዋይ እስላማዊ ቆንስል ኢትዮጵያ ብወገኑ ኣብ ዘውጽኦ መግለጺ፣ እቶም መጥቃዕቲ ፈጺሞም ዝበሎም ጉጅለታት ከምቲ መንግስቲ ኢትዮጵያ ዝገለጾም ብናይ ወጻኢ ሓይሊ ዝተመወሉ ዘይኮኑ፣ ሕሉፍ እምነት ተዋህዶ ዝኽተሉ ኣኽረርቲ እዮም ክብል ከሲሱ። ኣብቲ ፍጻሜ ብውሕዱ 20 ሰባት ህይወቶም ከም ዝሰኣኑ እውን እቲ ቆንስል ኣመልኪቱ። ኣቐድም ኣቢሉ ኣብ ክልል ደቡብ ዞባ ኦሞ ኣብ ከተማ ጂንካን ከባቢኣን ብዝተወልዐ ሃይማኖት ዝሰረቱ ግጭት 12 ኣባላት ጸጥታ ዝርከብዎም ልዕሊ 900 ሰባት ከም ዝተኣስሩ ኣቐዲሙ ተገሊጹ እዩ። ኣብ ምዕራብ ዳርፉር ሱዳን ኣብ ዝተወልዐ ግጭት ናይ ዝሞቱ ሰላማውያን ሰባት ቁጽሪ ናብ 200 ከም ዝዓረገ ማሕበር ሓካይም ሱዳን ሓቢሩ። ካብቶም ዝተቐትሉ ትሽዓተ ደቂ ኣንስትዮን 24 ትሕቲ ዕድመ ህጻናትን ከም ዝርከብዎም ዝሓበረ ማሕበር ሓካይም፣ ኣቀታትልኦም ኣዝዩ ዘስካሕክሕ ምንባሩ ገሊጹ። እቲ ኣብ ምዕራብ ዳርፉር ዞባ ኮሪንግ ዝተወልዐ ጎነጽ ብ22 ሚያዝያ ከም ዝተበጋገሰን ንክልተ መዓልታት ናብ ግጭት ዓድታት ከም ዝዓረገን ኣቐዲሙ ተሓቢሩ እዩ። ነቶም ቆሲሎም ዝመጹ ኣማኢት ሰላማውያን ሰባት ግቡእ ሕክምናዊ ኣገልግሎት ክህብ ዓቕሚ ከም ዘይብሉ ዝግለጽ ሆስፒታል እቲ ዞባ፣ 95 ኣብ ርእሶም፣ ክልተ ኣብ ክሳዶም፣ 51 ኣብ ኣፍ ልቦም፣ 19 ከኣ ኣብ ከብዶም መጉዳእቲ ከም ዝወረዶም ኣመልኪቱ። ባይቶ ጸጥታ ውድብ ሕቡራት ሃገራት እቲ ግጭት ብቕጽበት ደው ክብልን ኣብ ልዕሊ ትካላት ጥዕና ዝካየድ ዘሎ መጥቃዕቲ ከቋርጽን ጸዊዑ ኣሎ። ዓለማዊ ማእከል ጥዕና ብወገኑ ብዘውጽኦ መግለጺ፣ ኣብቲ ዓሌታዊ ግጭት ክልተ ኣባላቱ ከም ዝተቐትልዎ ብምዝኽኻር፣ ብቕጽበት ደው ክብል ጸዊዑ ኣሎ። ኣብ ዞባ ዳርፉር ካብ 2003 ኣትሒዙ ኣብ ዝተወልዐ ቀቢላዊ ግጭት፣ ብጃንጃዊድ ዝፍለጡ ዕጡቓት ምልሻ፣ ጸለምቲ ደቀባት ንዝነብሩለን ቁሸታት ብምንዳድ፣ ዓሰርታት ኣሽሓት ሰባት ከም ዝቐተሉን ብሚልዮናት ዝቑጸር ህዝቢ ካብ ቤት ንብረቱ ከም ዘመዛበሉን ይዝከር። ስዑድ ዓረብ ኣብ ኲናት የመን ዝማረኸቶም 163 ኣባላት ሑቲ ነጻ ከም እትሰዶም ኣፍሊጣ። ወሃብ ቃል ልፍንቲ ሃገራት ዓረብ ጀነራል ቱርኪ ኣልማሊኪ ኣብ ዝሃቦ ቃል፣ እቶም 163 ምሩኻት ኲናት ንኣህጉራዊ ማሕበር ቀይሕ መስቀል ክርከቡ ምዃኖም ኣፍሊጡ። ንሱ ብተወሳኺ፣ ልፍንቲ ሃገራት ዓረብ ነዚ ስጉምቲ ዝወስድ ዘሎ፣ እቲ ምስ ሓይልታት ሑቲ ዝተበጽሐ ንክልተ ኣዋርሕ ተኹሲ ደው ናይ ምባል ስምምዕ ዕዉት ክኸውን መተኣማመኒ ንምፍጣር ዝዓለመ እዩ ክብል ገሊጽዎ። ብመንጎኝነት ውድብ ሕቡራት ሃገራት ዝጀመረ ዘተ ሰላም የመን ብተደጋጋሚ ብዘይ ፍረ ኣብ ዕጹው ማዕጾ ክበጽሕ ከም ዝጸንሐ ዝፍለጥ ኮይኑ፣ ኣብዚ ሕጂ እዋን ካብ ዕለት 2 ናይ ወርሒ ሚያዝያ ዝጀመረ ተኹሲ ደው ናይ ምባል ስምምዕ ከይፈሽል ልዑል ኣቓልቦ ሂቡ ይሰርሓሉ ከም ዘሎ ይገልጽ። ሓደ ካብቲ ውድብ ሕቡራት ሃገራት ኣብ ስምምዕ ክበጽሕ ዝሓገዞም ነጥብታት ምልውዋጥ ምሩኻት ኲናት እዩ። ኲናት ልፍንቲ ሃገራት ዓረብን ሑቲ ናይ የመንን ኣብ 2015 ካብ ዝጅምር፣ ምሩኻት ኲናት ካብ ዝኾኑ ስዑዲ ዓረብ ን1400 ነጻ ክትሰድድ ክትሕተት እንከላ፣ ሑቲ ብወገኑ ማሪኽዎም ዘሎ 16 ስዑዳውያንን ሰለስተ ሱዳናውያንን ዝርከብዎም 823 ወተሃደራት ነጻ ክገድፍ ይሕተት። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።